ናይ ፋዘር ዳርጋ ዝበዝሐ ውሕዳት ነይረን። ገለ ኣብ ገለ ገለ የዕሊለየን እንደ እዞም ኣቦታትና ከምዚ ትርር ድበሉ እዮም። ድኾነ ነገር ብሽሞም ክፅዋዕ እዮም ደሊ። ሕጂ ፋዘር ከዓ ከምኡ ሕልፍ ድበለ እዩ። ሕጂ እታ ነቕመጠላ ገዛ እታ መሬት ጤሳ ተኻሪት ኣለዎ ገለ ናውቲ እሳ ዓሎም እያ ንባባ። ሕጂ ሰንበት ክኸውን ከሎ ኣብቲ ኣፍ ደገ እዩ ዝወፅእ። ኣብቲ ኣፍ ደገ ወፂኡ ማዘረይ ከዓ ሕውስቲ እያ ኣብቲ ገዛውቲ ማራ እያ ፍልጥቲ። ሕጂ ፋዘር ካብ ሰዓት 5 ክሳብ ሰዓት 9 ምሸት ስራሕ እዩ። ንጎሆ ወፂኡ ምሸት እዩ ዝኣቱ። ማዘር እያ ተፈላጥ ኣብቲ ገዛ፣ ርሻን እያ ትበሃል። ሕጂ ሓደ ግዜ ሰንበት ዕረፍቲ ኮይና ኣብቲ ኣፍ ደገ ሳክት ምሻ ኣላ ከምዞም ዝገብሮ ገለ ኢዱ ጠውዩ ገለ ኮለል ኮለል ኢሉ ኣብቲ ኣፍ ደገ ኮፍ ኢሉ ከሎ ኣንስቲ ኣኪበን ንማዘር ዝፈልጣ መፃ። ሕጂ ብኻልእ እየን ዝፈልጣ መፃ። "ሰላም ዝሓወይ ደሓን ዶ?" ገለ። "ዳርሻን ኣብዚ ዶ ትኸውን?" እንታይ ኢልክን? "ዳርሻን ኣብዚ ዶ ትኸውን?" "ኖ ኖ፣ ቤተክርስትያን ሪኢኻ እንዳ ጆርጅ?" ብግምጣል ኢሉ ኔው ጫፍ ዓዳ ቤት ወሰደ። ሓሪቑ ኣይፈቱን። ዳፍሳይ ክበሃል ዝፈቱ ኣቦታትና ደልዩ። ሓሪቑ መቸም ኣየስተባሃልናን ኣብቲ ገዛ ሓንሳብ ጸርጸርጸርጸር ኢሉ ከይዱ። ድሓር እዛ ኣንስቲ ዓዲ ኣቤት ሙሉእ ክበሉ ኢለና ይመጻ። ይመጻ ሰብ ሓቢሩ ንኣትዋ። "እንታይ ዳ ደንጊኽን?" ገለ። "እንታይ ፈይጥና ኣሎ? ሓደ ርጉም ሰብኣይ ኣብዚ ኣፍ ደገ ጸኒሑስ ዳርሻን ኣብያ ተበልናያስ ኔው ላዕሊ ይሰደናን። እውይ ሰብኣይ እኒ ዳፍሳይ ደ ትላስኻ።" ዋንነቱ ወሲዳ። ወቕቲ ቅየር እኮ 10 ዓመት ገለ እዩ ዝወስድ ሓደ ወቕቲ ቅየር ወይ 20 ዓመት። እቲ ዝነበረ ባህሊ እንዳጠፍአ ክኸይድ ማለት እዩ። ተረዲእካ ኣሎ? ትቆፅረን ኣብ ስኔማ ገለ መለ እዩ። መጀመርታ። ከይተተንከፈ እንድየን ዝፈርሓ። ዋላ ባህሊ ድዩ ነይሩ ትከዳድና ስጋብ ዓንካር ዓንካሪተን ጎና። እዚ ከዓኒ ስጋብ እዛ ክሳደን ብላዕሊ መንዲል ኣሎ። ወላ ሓንቲ እኮ በቃ ምስ ጨርቂ ኢኻ ተቋፂርካ ማለት እኮ እዩ። በቃ ማለት ደሓን እዩ ነይረ ከዓ ምሻሎ ኣይተኣበኹም ከም ምእባይ ኣብቲ ግዜ እቲ ማለት እዩ። እንታይ ግን ተመክሮ ኮይኑ ንብል ኣነ እቶም ዓበይቲ ደቂ ገዛውትና ስለ ዝልእኹና ነበሩ ናቶም ስታይል ንርኢ ነርና። ተረዲካ ኣሎ? ገዛውትና ድማ ብውህደት ከምቲ ሓደ ዓላማይ ዝበለኒ ምስ ከተትና ገለ መለስ ማይ ኣብፂሐስ ክምለስ። ሕጂ ክፍእቲ እያ ነይራ እታ ቦታ። እወ ክፍእቲ እያ ነይራ እታ ቦታ። ሕጂ ደብዳብ ስለ ደለዋ ወይ ሽንቲ ብዕራይ ጌርካ ኢኻ ትመፅእ ገለ ብዘይ ማይ ከዓ ክትነብር ኣይትኽእል ኢኻ። ማይ ተሸኪመ ሽንቲ ብዕራይ ገይረ መፅእ ኣለኹስ ጠጠው ኢሉ ፀኒሕኒ። ኣውርድ ኣቢልያ ሽንቲ ብዕራይ ከድክም መዓት እዩ ናብዚ ናብዚ ስለ ትብል። ኣጅስ እንታይ ተትብለኒ እስከ ፅቡቕ ካብ ምሕርቲ ኣንጎሎ ናይ ገዛውትኹም ምጥውዋይ እኮ ኢኻ ሽንቲ ብዕራይ ኢልና። ሕጂ ካብኡ ናብኡ ኣብኡ ክሕኪ ትሰምዖም ገለም። ሕጂ እቲ ስታይል ኣብቲ ንሕና ድጎበዝናዮ መሊኽናዮ ፀኒሕና መስለኒ። ሲኔማ ተኣቲኻ ዳርጋ ትብፃሕኹም እዩ። ሲኔማ ኣትያ ኣነ ሲኔማ በፂሐ። በፂሕካ ሲኔማ? ቤስ ተባሂለ በቃ ሲኔማ በፂሐ። ሕጂ ደሓን ሓንቲ ሕርማ እንዲ ሕጂ ሽማ ብዘየገድስ ንኸይድ ገዛውታ በቃ ከምዛ ዝበልኩ ካብ መሓዛ ኣረኽባ ገለ መለ። መቸም ድሕሪ 6 ወርሒ ቀስ ኢልካ እዩ ፍቕሪ ከዓ ኣለዎ። ወላ ሓንቲ እኮ ፍቕሪ የለን ሽዑ ከምዚ ትሕልፎ ነገር የለን። ቀስ ኢልካ ይታወቕባ ገና ሕጂ 3 ወርሒኹም እንዲኹም ትብለካ እታ መሓዛኻ። ያ ስቕስ 3 ዓመት ተትገብር ገለ እየ ድብላ ኣነ ብውሽጠይ። ተተኻሲምካ ምስኣ ድማ ድእትወካ የለን። ደሓር በቃ ሽጣራ ገይረ ተባሂሉ ኣነ ፅሒፈ ገለ ብዙሕ ፅሑፋት ገለ መለ ሰደላ ገለ። ደሓር ኣጋጣም ናይ ኤክስፖ ዕድል ነይሩ። ኤክስፖ ዝመጀመርያ ነይሩ። ኣብ ኤክስፖ ተቋፂርና ገለ ሽዑ 15 ቅርሺ ወይ 12 ቅርሺ ናይ ሽዑ እስከ ኣታኹም ታቲ ነይሩ። 13 ቅርሺ ብዙሕ ደፈቐረት ገለ ካብ ጅባኻ ትሕዝ ፉል ትገዝእ ናይ ጎደና እንዳሓከኻ ገለ ሽዑ ኣብ እዝና ቀሲለ ሲኔማ ደይና እቲ ሰንበት ገለ ገለ። ሕጂ ናይ ገለ ኣጋጣሚ ንግደት ነይሩ። እቶም ገዛ ክኸዱ እዮም ናብቲ ንግደት። እሳ ገዛ ክትሕሉ ዕድለይ ፀቢቓ ሲኔማ ተፈቒድኒ። ሕጂ ብሲኔማ ክችቻ እየ ገለ እዩ ነይሩ እቲ መደብ። በቃ መዓስ እያ ሰንበት ትኸውን? መዓስ እያ ሰንበት ትኸውን እዩ በቃ። ሲኔማ ኣቲና ተረኣኽዋ ጓል ስጋብ ኩርናዕ እግራታ ወዲ ጎና ተኸዲና። እዚ ላዕሊ ድማ ብትሊ ስጋብ እዚ ጃኬት ብልዕሊ እዩ። ካራ ሒዝካ ቀዳዲድካ ወላ ሓንቲ ትረኽባን ኢኻ ብለካ። ኣቲና ገለ ገለ ኣብቲ ሲኔማ ፅልምት ምስ በለት ምሻላ እታ ናይ ኳድሮ ቀስ ጌርካ ሳይድ ጌርካ እግራ ኢድካ ከምዚ ጌርካ ኣብስታታ ስቕ። እዚኣ ጥራሕ። ሓንቲ ስቕላ ኣቢልያ መፈተኒት እያ። ድሕር ኖርማን ኮይና ሽዑ ትዝርግሓ ትጥወ ጎደናታት እዩ። ጓል ኣብዚኣ እታ ክሰቕለላ ፀግ ኣቢላትኒ። በቃ እታ ድነበረት ተስፋይ ክትፅልም እያ ብኣ ጌራ ክትፅልምተኒ ከለያ ካብኣ ነኽርያ። ብእግርኻ ድዩ ዝኸዱ? እንታይ ደኣ ከይተተናኸፍና ምትንኻፍ የለን። ወላ እዛ ንእሽተይ ምሽ ነይራ። ትብል ከምዚ ከምዚ ትኸይድ ከለኻ ሳዕላ ኢልካ ከምዚ ኢልካ ኣብ ስታታ ትንክፍ ተብላ። ተብላ። ኣብታ ኣፍ ደገ ምስ በፃሕካ ሽዑ ኢዳ ትሕዛ። ሽዑ ኣነ ሻጥር እየ ነይረ መስለኒ፣ ከምዚ ኣብዚ ኢዳ ስዒመ፣ ኪድ ስዲ ኢላተኒ። ስድነት እዩ ሕጂ ብዚ ምስዓም። ሓንቲ ኸዓ ነይራ ሕክያ ኣብዛ ዓዲ እያ። በዚ ከባቢ ዓፋር ገለ እንድዩ መፅዩ፣ ክቕምቀም ኢለ ይመፅእ። ሕጂ ብዙሕ ኣይፈልጥን እዩ። ሕጂ ናይ መቐምቀማይ እዚኣ ኮፍ መበሊት ኣላ፣ መርገፂ ኸዓ እግሪ ብዚ ምሽ ኣሎ። ሕጂ ምፅ ኢሉ ንዓሪጋ ካብሎ ምፅ ኢሉ ኣብታ ናይ እግሪ ኮፍ ይብል። ዋ፣ እታ ሓወይ ንዓባ ኣብዚ ላዕሊ ደይብ ክንቅምቅመካ ተበለስ፣ እዋ ኣነ ኮፍ ተይላ ንስኻ ካበይ ኮንካ ክትቅምቅም? እዚኣ ናይ ተቐምቀማ እዚኣ ናይ ከም ቆናኒት። ንሕና እዚ ካብ ከተማ እንድያ መፅያ ባሓርከ ያለ ውፅያ ካብ ጅባኣስ ኣብቲ እንዳሰራ እኮ እዩ። ቁልፍላታ ፈቲሓ ኣስተኻኺላ ኣትያ ጋዜጣ ተንብብ። እንግሊሽ ኢኻ እቲ ጋዜጣ። ምሁር ከም ሰብኣይ የለን ኩላትና። ንሕክያ ገለ መለ። ንሓዳስ ሓንቲ መዓልቲ ተደርቢሻ። ሓንቲ መዓልቲ ተደርቢሻስ ኦክያላ ገልስ ገልቢጣ ነቲ ጋዜጣ ሒዛቶ። ሕጂ ኣጋጣሚ ጽርግያ መኪና ገለ ነይሩስ ምስ ገለበጠቶስ ተገልቢጠን። እዋይ እዚ ሓደጋ ክበዝሕ ናይ ለምቀ። ሰሰት እዮም እንዳዘወሩ እኳ እዮም። ነቲ ጋዜጣ ኳ ኩሉ ገልቢጣቶ። ሳክት ንዓና ከምኡ ትብለኒ እዚኣ። ግርሜሶ ዝበሃል ነይሩ ወዲ ገዛውትና። ሕጂ ከማን ኣሜሪካ ድዩ ገለ ኣሎ። ከምኡ ንነዊሕ ግዜ ሰሚዐ ነይረ። ሕጂ ስለ ድፍረት ደይነበረ ጓል ገዛኻ ንሻ እያ ትመሃር ነይራ እታ ጓል። ልክዕ ክትፍደስ ከላ ይኸይድ። ተርዲእካ ኣሎ? ሰላም ገለ ኢሉ ምስኣ ድኸይድ ይመሲልካ፣ ናትካ ኢድካ ሰቒልካ ገለ መለ ጽቡቕ። ካብታ ናይ ገዛኻ ንሻ ጀሚሩ፣ እዝጌራ ኣባ ወረጋ ኣጋጣሚ ኣብዚ ርባዕ ኣስመራ ኮይኑ ገዝኣ ጽቡቕ። ደድሕሪኣ እዩ ድኸይድ። ከም ገለ ኢላ ክሳዳ ጥውይ ተቢላ ይናጓዕ እዩ ምስ ባሎ ገለ ክሕባእ እኳ እዩ። ይሪኣ ተቐጺላ ይቐጽል። ስጋ ኣብ ደገ ገዛ በጽሕ። ሽዑ እስከ እንታይ ይብለካ? ምስ ብሊጠይ ውዒለ መጽእ። ኮይሎም መዓልቲ ድወዓልናዮ፣ እሂ ትብሎስ፣ እዚ ክስታያ ዲቪዝኣ ሓጺር እንዳ ጌራቶ፣ ዳንጋኣ ክጽብቕ ገለ ብለካ። ወላ ሓንቲ እኮ ይትፈልጦን እያ፣ ብድሕሪኡስ ክንደይ ፍቑራት ተፋቒሮም። ሓደ ሰብኣይ ሰበይቲ ወዶም ኣድጊ እንዳኾብኮቡ ከዱ ነይሮም። ኣብ ሓደ ከባቢ ምስ በጽሑ፣ ኣታ ሃላይ ህፃን ቆልዓ ደድሕሪኦም ከሎ ደይትፅዕንዎ ንዑ። ተፃዒኑ። ይኸይድ፣ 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 ዳርኣዮ። ቆልዓ ድዩ የኽብሩ ከ ኣጋጣሚ ረኺቦም። እንታይ ማለት እዩ? ዓበይቲ ብእግሮም ቆልዓ ኣብ ኣድጊ። ነታ ሰበይቲ ደይፅዕና፣ እታ ሰበይቲ ፅዒኖማ። ነቲ ቆልዓ ኣውሪዱ። እንዳኸደ፣ እንዳኸደ ሕጂ ኣብ ካልእ ዓዲ ከዓ ደይ ንሰበይቲ ብዙሕ ደይግደሱላ። ዋ። እንታይ ሰብኣይን ቆልዓን ብእግሪ፣ ሰበይትስ መን ኮይና እያ ቅድሚ ሰብኣይ ኣብ ትስቀል? ደይትስቀላ እታ ገለ ብሉ። ሕራይ ኢሉ ተሰቒሉ። ሽዋይ ምስ ከደ ሽዑ፣ ዓፋፍ፣ ሰበይትኻን ወድኻን እግሪ እግርኻ ኮለል እንዳበሉስ፣ በቃ፣ ንስኻ ክሳይ ሰብኣይ ደይኮንካን። ንዖም ደይሰቕሉ፣ ኦ፣ ኩላትና ንሰቐል እሞ፣ ኩላቶም ምስ ተሰቐሉ ኸዓ፣ ሃላይ፣ ንሓደ ኣድጊ ሰለስተ ሰብ ተጻዒኖም ባኸዱ። ኣይሓስቡን። ከምዛ ዘለና እያ ህውተታ፣ ከምዛ ድብለካ ዘለኩ እያ። ሕጂ ከምኡ እዩ፣ ንሕሰብ፣ ዝግ ኢልና ምሕሳብ ከድልየና እዩ። ሓደ ሓደ ግዜ ሰባት የህውትቱ ኸዓ ስቕ ኢልካ ትህውትት መወዳእትኡ። ሓንቲ ከ እንታይ ሽጣራ ነይራ መሲልካ? እቲ ናይ ቀደም ሰብ ብዙሕ ኣይበሰለን እዩ ግዲ ነይሩ። ኣብ ካሶት ገለ እዩ ደኣምን ነይሩ። ሕጂ ምሽ ሕብእ ሓደ ኣብ ቅድሚኣ ቀጥቅጠካ፣ ኣብ ቅድሚ እታ ሓቢያ። ፈሊጥካ ኢኻ ትቕጥቀጥ። ምኽንያቱ ሰብኣይ ክትብሎ ገለ እዩ። ዋ። ሓደ መዓልቲ እንታይ ኣጋጢምኒ፣ ትራጀዲ ዝኾነት ሕክያ እያ። ከይደልካ፣ በዚ ማይጨወት ከባቢ እዩ። ከድና ገለ መለታት፣ ወዲ እታ ጓል ክትወፅእ እሞ ኣነ ክሓልፍ ንዓስከታ። እታ ድያ ኮንካ ትሳፈየኒ እያ ከዓ ነይራ ቀደም። ንስኻስ ንዓይ ትሳፈየኒ ገለ ብዝጋምባን ብገለ መለን። ጠዋል ኣነ ከዓ በቃ ሓቢ እዩ። ክህረም ተዳልየ፣ ሓመዳዊ ክዳን ተኸዲነ መፂአ ከንገርግር እየ ፍሉጥ እዩ። ሕጂ ይኸይድ። ኣነ ከዓኒ ተባዕታይ ሕሩማ መሲገ ነይረ። ተረዲእካ ኣሎ? እዛ ድብለኩም ዝጸናሕኩ ሕጂ ማለት እዩ። ከድና ገለ መለታት ኣደባባይ ምስ ክስታይ ነይሩ፣ እዚ ማይ ክስታይ፣ ማይ ጥምቀት። ዋ። ማይ ጥምቀት መዓልቲ እያ ነይራ። ወዲ ቀብ ማይ እኮ እያ ሽማታ፣ ወዲ ጀምዓና እያ። እታ ጓል ኣብ ዝላ ጽናሕ እሞ፣ በለ፣ ንዓስከታ፣ ገለ፣ ገለ መለ፣ ገለ ኢለ። እስኻ ዲኻ ኣብቲ ናይ ዳንተ ተሳፍኻን ምስ ጀምዓ ኮንካ? ረኺበካ ዶ ሕጂ? ያ ተጋጊኣኽ ገለ ኢለስ፣ ሕንቕ ኣቢሉ ክጅምረንስ፣ እታ ናይ ቀደም ብሊጠይ መጽያ። ዕድል ኣይገበርካን ማይ እኮ እግረይ ኣሕሊፈ ጻሕ። ዕድል ኣይገበርካን። እንታይ ዳ ቅጥቀጥ ኣብ ቅድሚያ? ናተይ ክፈርሰኒ። ንዕዎ ቀልጢ፣ ቀልጢ።